ናይሎሚ ጋሻና ስነ ጥበባዊ ዳንኤል ጣዕመ እዩ። ስነ ጥበባዊ ዳንኤል ጣዕመ ካብ ግዜ ንእስነቱ ትሒዙ ክሳብ ዘለናዮ እዋን ዝተፈላለየ ስነ ጥበባዊ ስራሓት ናብ ህዝቢ ዓዩ ዘቕረበ እዩ። ገለ ካብ ስራሓቱ ንምጥቃስ ከም ተዋሳኣይ ኣብ ማስኬራታት፣ ቤዛ፣ ሮፃራን ዝብላ ፊቸር ፊልምስ ተዋሲኡ ኣሎ። ከም ፀሓፋይ ድማ እሙን ዓርከይ ከምኡውን ኢኖሰንት ቦይ ዝብላ ክልተ መጻሕፍቲ ኣብ እዋን ነሕቲሙ ናብ ህዝቢ ቀሪቡ እዩ። ብዚ ጥራይ ከይተሓፅረ ከም ኣበርካቲ ፀኒሑ ድማ ከም መሰናዳኢ ኣብታ ሰንበት ምስ ቆልዑ ትብል ተፈታዊት ናይ ቆልዑ ዓምዲ ብዙሕ ዝበሉ ንቆልዑ ዝምልከቱ ጽሑፋት ጽሒፉ ኣሎ። እታ ብስነ ጥበባዊ መሓሪ ዕቑባ ሚካኤል ጠዊል ሰሙናዊት እትዳሎ ሸያኽ ትብል ዓምዲ እውን ሰባብ ትብል ጽሕፍቲ ኣቕሪቡ ኣሎ። ኣብዚ ጥራይ ከይተሓፅረ ኣብ ዝተፈላለዩ ናይ መድረኽ ስራሓት እውን ብርክት ዝበሉ ስራሓት ኣበርኪቱ እዩ። ስነ ጥበባዊ ዳንኤል ጣዕመ ቀምሻ፣ ራድዮ ከምኡውን ጃላ ዝብላ ሓፀርቲ ፊልምታት ጽሒፉን ኣልዩ ናብ ህዝቢ ክቐርብ እንከሎ ክንዲ ወርቂ እትብል ሓፃር ፊልም ድማ ኣልዩ ናብ ህዝቢ ኣቕሪቡ እዩ። ኣብ ተኸታተልቲ ናይ ቴሌቪዥን ፊልምታት እውን ሩባ ጋኒን፣ ሰብ ናብ ሰቡ፣ ኣየ ሰብ ዝብላ ፊልምታት ኣልዩ ናብ ህዝቢ ክቐርብ እንከሎ ከም ፀሓፋይን ኣላይን ድማ ዓለም ትሸዓተ፣ በጋጣሚ፣ ኣበይ ነርኪ ዝብላ ፊልምታት ሰሪሑን ገና ይሰርሕ ኣሎን። ስነ ጥበባዊ ዳንኤል ጣዕመ ኣብ ምእላይ ሚውዚክ ቪድዮስ እውን ገዚፍ ተራእዩ ዘለዎ። ገለ ኣብነታት ንምጥቃስ ክጽብቕ ዕድለይ ብድምፃዊ ተስፋኣለም ኣረፋይነ፣ ኣብ ጎድና ኣለኹ ብድምፃዊ ቴድሮስ ሓጎስ፣ ትዕበ ዓይነይ ብድምፃዊ ሄኖክ ተኽላይ፣ ዕምበባይ ብድምፃዊ ቶማስ ኣላዛር፣ ለምለም ዳስ ብድምፃዊ ካሕሳይ በርሀ፣ ጓል ሃገረይ ብድምፃዊ ኦርዮን ሳልሕ፣ ንፋለጥ ዶ ብድምፃዊት ፌበን ጸጋይ፣ እንታይ ገይረ ብድምፃዊ ተመስገን ያሬድ፣ እታ ውድድር ኮራ ካብተን ቀዳሞ 6 ኮይና ዝተዓወተት፣ ሕምቢር ጎተና ህድሞ ብድምፃዊት ሻምጌሹን ካልኦትን ናብ ህዝቢ ኣበርኪቱ እዩ። ኣብ ናይ ኮሌጅ ህይወት እውን እታ ኣድማስ ትብል ጉጅለ ባህሊ ከም ኣቦ መንበር ኮይኑ መሪሕዋ ኣብ ዝተፈላለየ መድረኽ ስነ ጥበባዊ ስራሓት ኣቕሪቡ ኣሎ። ስነ ጥበባዊ ዳንኤል ጣዕመ እዚ ኩሉ ስራሓት እኳ እንተበርከተ እታ ናይ መጀመርታ ተመክሮ ግን እንታይ ትመስል ብቓላቱ ይዕሊልና ኣሎ። ሕጂ እዚ ግጥሚ ይፅሕፍ ነይራ ኣነ ማለት እዩ። ኣብ ገዛ ስቕኢለና ሓፍተይ ይፅሕፈላ፣ ገለን ዝረኣኽሞ ነገር ፅሕፍ ገለ ፅሕፍ ነይራ። ሕጂ ኣብ ገዛና ኸ እንታይ ይፈቱ ነይራ ኣነ ከም ሰብ ስምዑለይ ይፈቱ። በቃ ተደይ ሰሚዖም ለይ ይሓርቕ ንዕዚኣ ፅሒፍ ኣለኹ ስምዑለይ ይብል ይሓርቕ ገለ። ሕጂ ከም ቁም ነገርሲ ኣይሓስቡንን እዮም ኢለ ይሓስብ ነይረ። ሽዑ ታሽዓይ ክፍሊ ምስ በፃሕኩ ናይ ወርልድ ፉድ ፕሮግራም WFP ማለት እዩ ውድድር ኣዳልዩ ኣብቲ ውድድር ሽዑ ተሓንቲ ግጥሚ ናተይ ካፍተን ዕዉታት ኮይና ማለት እዩ። እዚኣ እታ ናይ መጀመርያ ናብ ሰብ ኣብ ቤት ትምህርቲ ድሓር ከዓ ኣብ ዞባ ከዓ ኣብ ባፅዕ ኣብ ሲነማ ኣይዳ ማለት እዩ። ሲነማ ስጋለን ወይ ሲነማ ኣይዳ ሕጂ ሽሙ ኣብ ኣቕሪብያ ማለት እዩ። ሕጂ እዚኣ ተቐዳሜቲ ናብ ዓብ ስቴጅ ዝወፃ ኩላ ክትከውን ትኽእል እያ። ዝተዓወት ኩላ ከዓ ነቲ በመቐየሮ ከዓ ክትከውን ትኽእል እያ። ኣብ ስድራይሲ ብዙሕ ለውጢ ምፅ ዝፅሕፎስ ደሓን እዩ ማለት እዩ። ይዋቕጥ እዩ ገለ ክብሉንስ ጀሚሮም ማለት እዩ። እዚኣ ተቐዳሜቲ ኣጋጣሚ ናይ ግጥሚ እያ። ኣብ 2012 እውን ቀዳሚት መጽሓፉ ጽሒፉ ኣሕቲሙ ናብ ህዝቢ ኣቕሪቡ ነይሩ። ተመክሮኣ ከመይ ኮን ይመስል ነይሩ? ብቓላቱ ንስማዓዮ። ቀዳሚቲ ዝፅሓፍክዋ መጽሓፍ ኣነ ጽሑፍ መጀመርያ ንእሽተይ ከለኹ ወላ እንዳዓበኹ ምስ መፀኹ ወላ ክሳብ ሕጂ ዝፈትዎ ነገራት ናይ ህፃናት መጽሓፍ ደይኮነስ ወላ ምንባብ ማለት እዩ። ሕጂ ኩሉ ግዜ ክገብሮለኒ ዝብለኒ ውሽጠይ ወይ ገለ ናይ ህፃናት መጽሓፍ እዩ ነይሩ። እዘን ኣብ 2012 ቀዳሜቲ መጽሓፍ እሙን ዓርክ ትብል ናይ ህፃናት መጽሓፍ 5 ሓፂር ዛንታን 5-6 ግጥምታት ዘለዋን ሓንቲ መጽሓፍ ኣዳልየ ማለት እዩ። ግን እዚኣ ሽዑፍቲ ዓመት እቲኣ ዝተፈጥረት ኣይኮነትን። ናብ ሃይ ስኩል ከለኹ ምሳይ ዝነበረ ዛንታታት ምሳይ ዝዓበየ ዛንታታት ብዙሕ ግዜ ጽሒፈ ዘቋረፅኩ ዝደገምክዎ ንሰብ ረኣዩ ኢለ ዘተዓራርኽዎ
أب كلتشان عسر تغلطن أحتميه مالتي يا قداميتي تمكرو ناي مصحف أب كلتشان عسر تحدن أبتا شيخ قتبل عمدون حانتي سباب اتبل عنك صحيفو أبز بغريب نيرو تمكرو أخمي مثل بقالاتو نسمعيو قداميتي أرتيكل مس محاري طويل ناب كلتشحن عسر تحدن مودأتها يخون تزي تقاقي تلالينا شعو السوق قدمينا نوح سوقي مسلز نبرة أب صحف ولا أب كازيتا كم إنسباير يقبرنا مالتي كم صحفي ولا كم أنباب مالتي بزح من قد سلز حلفنا حجي حانت صحفتي صحيفة تا صحفتي تنافقي تياتبل ولا رستا مالتي أب حدا بوتا مسكدنا مستويل جيشنا نعد غيح انتر كوليج نيروسي بداننات بقال جيشنا مالتي حجي ندا تملسنا أنا بقو نزقات من النقرات سي صحيفة شو عملت صحفكو نطويل الذي كنت حتى متخيل له اليوم معناته ناي محتام ناي غازيطا ناي عمدي كلمه لا تمكرس لزي نبرن شو مالتي كتكون تخيل صحيف كام قياس كيل المجمرة بحسب سلازعللكو مالتي صحيفه مصيا صحيفه مسمصاوا هيبيو اقاطام خوينو سولس معلت قال هيبيو تزي تغاقي ناتو عمد خا شيخ سوني اتحطم حجي كاب سوني كسع قدام يخوني نطويل بتليفونن باكل نرخبو نيره هنتو ينا سلاز نبرن مالتي تصحيفه شمي تحتي مخريو سلا زهنت ازنبركو يرخبو سولس شهادو نستبلو نغرا من قد شوي حتو تصحفت خمي رخيب كاغرلو تبغى تعراري يالله سولو سوني ك اوصاينا كلام لبلني سولس حساب غير خي كون رخبو تا صحفت خ تعراري خيادو وتعراري خمس كلام كساعه تحتم باكلن بتليفون نسي تخاتاتي لا مالتي نوع حساب خيكير حجي مجمريا شمكا خطريو خلخا ولا بكازيتا بلو ولا بتلفزيون بلو زفتر لك سمعيتا له حجي انا تبدي حيره صحفكو بغازيتا يذكروني تا قدامي تصحف كوان زنبر سمعيتا افتوانتن كن كسا حجي خرسو عيكلني معناتو هنتو ينت نيروني نايتا تصحفت نخد وصه مالتي نخد حتى كمين يرسم بيتا مجمرة شمكا كازيتا وزاقل سمسم بباقلس مالس أنا خرسو عيكلني زقبركو حجي تميل سخريو خلقو أبزعد مزتزغون كومي مقبركوني لحسب شو عقل ود 10 عمت وي ود 10 عمت كلن يرخون كندو بسولون سلا زي نبركو نتا غازيتا غزيئيا مجمرة دقبركو كتا غازيتا غزيئيا نزي رأي سبات كأير آنيرة هذي ألا تمال صحف كواكو ندابلكو ترجع قليم حجي ورينا قلبلها قال نقليم تدقمو حجي تصبغي تزنبر سمعتي نعي أنا خرج سعيكلني أبقى زنا نوي حغميت بقى سبكيتن كفاب زياد نبرت قاعد تاخذ قلب كل جيزي تزنكي فاتلا عيله خيت سنحني شو عموداتو قن مس وصل كامالتي تقاعد تاون طفيا كم دسام استفاد زي يركب كاليد مثلا خالصي تركب انت حاسب كه تركب تخليها كلتا شيء كان دزن زو صيل كان دا اركايوس كيد كه ترخبو تخليها ابزح بوتات تسخ ترخبو له تخل من قد لو جن شو انت خويني تسمعك اساسا طفيا الصراح كه كله اما يداتو خوينو سدس تسمعن مالتي تخنا خينه نتا فرق غازيتا تخنا خينه وداتو جن طفيا أب سنبت مسقولعو تبل سموناويت عمدون قزيف ترات تصاويت ايو تنين بجمراتو موكروغن كم يكون يمثل نيرو قداميتي عمدي كم زبل كان ابزح غزي كما ابركاتاي بدحر زاناي طويل مالتي مس ممر افريم فقادو كوينن اشتي صحف ابغلن اشتي صحف نيرا مالتي تدليت سلاز نبراني دحر حدا غزي سنبت مسقولعو إرميا سلومون إرسو حيزوا مالتي شعني إرسو حنت قتمن يشتي فرق قص زانتاني هبو شو ريو قدامي جماعة تحتي منتهي بلاني صحاف بلان صحاف دحر حجي صحاف صيل كا فرق قص صحاف بلان فرق قص صحف
የለማምደን ነይሩ ማለት እዩ ድሓር ሓደ መዓልቲ በዚ ጋጣሚ ንዕኦም ከመስክኖ ዝደሊ ማለት እዩ ሓደ መዓልቲ ይገሽ ስለ ዘለኹ ሙሉእ ገጽ ኣዳሉ ስኻይል ንኸይዱ ሙሉእ ገጽ ኣዳለ ሂበዮም ማለት እዩ ታሕቲ ማታ ሙሉእ ገጽ ሕጂ ኣብዚኣ ከማን ደስ ትበለኒ ነገር ነይሩ ምክንያቱ ሽምካ ብታሕቲ ኢሉ ጽሓፍ ኩሉ ግዜ ከም ኣበርካተ ማለት እዩ ድሓር ግን ሽምካ ብላዕሊ ጽሓፍ እንድሕር ዓምዲ ትሕዝ ሓሊኻ ሽዑ ኤርምያስ ናብ ገለ ዓዲ ገይሹ ብስራሕ 2 ሰሙን ድሓር ምስ ተመልሰ ከመይ ክኢልካዮ ዶ ገለ ብለኒ ከመይ ረኺብካዮ ገለ ብለኒ ድሓን ፀገም የብሉ ከምዚኣ ክትዳሉ ትኽእል ኢኻ ብለኒ በቃ በል ኣነ ድሕር ሕጂ ብዙሕ ስራሕ ስለ ዝበዝሓኒ ካብዚኣ እንድሓር ንስኻ ኢኻ ትሕዛ ተዘራሪበ እየ ምስቶም መሓለፍተ ኢሉኒ ስለዚ ኣነ ቐፂለ ማለት እዩ በዚኣ ኣተያ ናይ ውሽጠይ ተሃንካ ኣውፅእ ማለት እዩ ሕጂ ኣብዚ እዋን ንኤርምያስ ሰሎሞን ከመስክኖ ደለየ ማለት እዩ በቲ ዝገበሮ ውሽጠይ ተረዲኡሲ ጽሒፉ ክኸይድ ይኽእል ነይሩ ን2 ሰሙን ናይ 2 ሰሙን ጽሒፉ ክኸይድ ይኽእል ነይሩ ቀሊል ግን ሓላፍነት ንሰብ ምሃብ ሓላፍነት ከላምደኒ ስለ ዝደለየ ኣዳሊኻ ባዕልኻ ቢሉኒ በቲ ሓደ እውን ስለ ዓቕመይ ስለ ዝኣመነ ማለት እዩ ሕጂ ንዑ ከመስክኖ ደለየ ቀዳማይ ተመክሮኡ ኣብ ናይ ተኸታታሊ ናይ ቴሌቪዥን ድራማታት እውን ከምዚ ዝመስል ነይሩ ቀዳማይ ተኸታታሊት ዝጸሓፍናያ ምስ ሚካኤል ብርሃነ ኮይና ሰብ ናብ ሰቡ ትብል እያ እዚኣ ተቐዳመይቲ ኣብ ተኸታታሊ ጽሑፍ ዘበርከት ኩላ ማለት እዩ ናይ ሓባርያ ብድሕሪኡ ግን ዓለም ትሽዓተ ላንጋ ላንጋ ትብልካ ማይክ ቦቴ ሚለን ሃይሉ ዝዋስእዋ ነይራ በቲ ዝተፈጥረ ኩነታት ሽዑ ተመልአትን ግን ተቐዳመይቲ ብፅሓፍኳ ኸ እሳ ክትከውን ትኽእል እያ ማለት ካብተን ቀዳሞት ከመይ ከ ነይሩ ትስምዒት ማለት ከም ትቕድም ኣብ ጋዜጣ ተጻሒፉ ኣርቲክል ምፅሓፍካ ወይ ኮን ምስሓስካ ዝነበረ ስምዒት ኣሎስ ዋላ ኣይኮነን ከምኡ ይኮናን ምክንያቱ እንዳለመድካዮ ትመፅእ ነገር እዩ ድሓርሽ ቁሩብ ሰባት ስራሕካ ምስ ረኣዩሲ ክስታይ ይገብሩኻን እዮም ማለትሲ እዚ ተሕልፎ መስገደልሲ የለን ሕጂ ቀደም ጣዕሚ ዝህልዎ መስገደል ስለትሕልፍ እዩ ሽግራት ስለትሕልፍ እዩ የኣባሕቲ ሙለይ የኣባራእዩለይ ስለትብል እዩ ሎሚ ግን ኣነ ክሰርሕ ተደልየሲ ይሰርሕ ዝኽልክለኒ ሰብሲ የለን ሓመቕ ክኽእል እዩ ክፅብቕ ክኽእል እዩ ሓመቕ ክኽእል እዩ ኣብ ርእይቶ ናይ ተዓዘብቲ እዩ እዚ ብዛዕባ ብቕዓት እዩ ብዛዕባ ምስራሕ ግን ዝኽልክለኒ የለን ምክንያቱ ኣብ ገለ ደረጃ በፂሐ ማለት እዩ ከምቲ መጀመርያ ተሕልፎ ስቓይሲ ተሕልፍኒ ኢኻ ናይ ተቐዳመይቲ ሚውዚክ ቪድዮ ሰሪዑ ናብ ህዝቢ ዘቕረባ እውን ተመክሮ ከመይ መሰል ዕሊሉና ነይሩ ቀዳመይቲ ቪድዮ ብዙሕ ግዜ ጠቒስያ ነይራ ኣይወፀትን መጀመርያ ዝሰራሕክዋ ቪድዮ ናይ ድምፃዊት ግርማዊት ተስፋ ማርያም ትበሃል ተዋሳኢት እያ ናታ ቪድዮ ክሊፕ ሰሪሐ ግን ዝገርም ነገር ኣነ ብድሕሪኡ 50 ቪድዮ ገለ ምስ ሰራሕክዎ ወፂኡ ተቐዳመይቲ ዝሰራሕ ማለት እዩ ግን ምስ ሰባት ኣላልያትኒ ታብኣ ዝኸድኳ ምስ ሰባት ኣላልያትኒ ቀዳመይቲ ዝሰራሕኳ ናብ ሰብ ዝወፀት ቪድዮ ናይ ቆርጫጭ ክፅብቕ ዕድለይ ናይ ቴድሮስ ሓጎስ ኣብ ጎና ሳሎ ኮነ ኣብ ተመሳሳሊ እዋን ክልቲአን እዚአን ቀዳሞት ወፅአን ሕጂ እታ ደርፊ ናይ ግርማዊት ምስ ሰባት ኣላልያትኒ ምስ ፊልሞን መንገሻ ምስ ኢሳቅ ገረዝጊሄሩ ድገሪ ከለመለ ናይ ስራሕ ዝምድና ስፈጢራትለይ ማለት እዩ ውዕሎ ተቐዳመይቲ ናብ ህዝቢ ዘቕረባ ሓፃር ፊልም እውን ነዚ ዝመስል ነይሩ ቀዳመይቲ ሾርት ሙቪ ኣብ በዓል ዝተሰርሐት እያ ኣይቀረበትን ምስ ዳዊት እዩ ኮይና ሬድዮ ትብል ሓንቲ ሓፃር ኣብ ሓቀኛ ዛንታ ዝተመርኮሰት ሾርት ሙቪ ሰሪሕና ክሳብ ሕጂ ዝገርም ነገር ናይ ተዘርግሐተን
ግን እዚኣ ቀዳመይቲ መዓልቲ ናፅነት ወይ ንገለ በዓል እያ ተሰሪሓ ናብ ዓለም ፊቸር ፊልም ዘእተወቶ ቀዳመይቲ ፊልም ከ እቲ ተመክሮ እንታይ ኮን እዩ ዝመስል ነይሩ? ብቓላቱ ንስማዕዮ። ዝተዋሳእኽዋ ቀዳመይቲ በጋጣሚ እያ ነይራ። ዘርእሰናይ ዓንደ ብርሃን ደራሲ ናይ ማስኬራታት ማለት እዩ። በብዙሕ ነገር ይሓልፈናን ይዓብየናን እዩ። ሕጂ ፊልም ክሰርሕ ከሎ ኣነ ምስኡ ይኸይድ ነይረ ማለት እዩ። ድሓር እንታይ ብለኒ ሓደ ኢሳቅ ዝበሃል ካራክተር ኣሎ ኣብዚ ኢልኒ ኢሳቅ ድዩ ሽሙ ዘይተጋጌት ካራክተር ማለት እዩ። ሕጂ ንዓኻ መሰል እዩ ባህሪኡ ዝሕል ድበለ እዩ ገለ መለ ገለ ሕጂ ምሳኻስ ዝመሳሰል ፊት ስለ ዝገብር ደይ ትፍትኖ ኣብላኒ ነው ዳዕኒ ኸውን ኢልካ ኢለ ልምምድ መፅእ ስራሕ ንጅምር ማለት እዩ። ድሓር እንዳሰራሕና ከለና ነቲ ቀንዲ ጠባይ ዝነበረ ብገለ ምክንያት የብኩር ነታ ስራሕ ከድፋ ማለት እዩ። ሰሙን ምስ ተረፈና ስእሊ ማለት እዩ። ሽዑ ሓደ ምሸት ዘርሰና ይረኽበኒ እሞ ሓድሽ ነገር ኣሎ ክንዘራረብ ይብለኒ ናብ ሓደ እንዳሻህ ንኸይድ ነቲ ቀንዲ ጠባይ ክትሕዞ ኢኻ ብለኒ ነዚኣ ከማን በርቲዓት ንላ ገለ መበል ንኽትሕዞ ኢኻ በቃ ከምዚ ኮይኑ ኣሎ የማይጣዕሞን ከምዚ ኮይኑ ኣሎ በቃ ምስ ክፍሉ ኮይና ወሲና ንስኻ ክትሕዞ ወሲና በቃ ከፈትነ እንድሕር ክኸውን ክእል ኢልኩሞ ከፈትነ ኢለ ሰሙን እያ ተሪፋትና ነይራ። ኣፍታ ሰሙን ነቲ ከፅንዖ ዝኸነኹ ናተይ ጠባይ ገዲፈ ቤንሆር ዝበሃል ካራክተር ሰሙን ሙሉእ ኣፅሚዐ ማለት እዩ። ተሳኢልና ሕጂ ኣብቲ ውሽጢ ቀዳመይቲ ኻስ ካልእ ኣጋጣሚ ነይርዋ ማለት እዩ ተስራሕ እዚ ይመስል። ኣብ ሞያ ኣልያ እውን እታ ንመጀመርያ ግዜ ኣሊ ናብ ህዝቢ ዘቕረባ ሓፃር ፊልም ተመክሮኣ ከመይ ከም ዝመስል የዕሊሉና ነይሩ። ኣይ ሰብ ናይ ጋዜጠኛ ቅብረኣብ ተስፋ ሚካኤል ፅሑፍ እዩ ክጅመር ከሎ ስራሕ ብፊውቸር ፊልም እዩ ተሓሲቡ ነይሩ። ድሓር ግን ነቲ ግዜ ኣይሓገዘን ማለት እዩ። ናይ ፊውቸር ፊልም ዘበን ኣብቂዑ ስለዚ ሰሪሕካ ሲነማ ይትረክብኒ ኢኻ ሰሪሕካ ዓዳጊ ይትረክብኒ ኢኻ ስለዚ ክቕየር ኣለዎ ተባሂሉ ከም ብሓድሽ ናብ ፅሑፍ ኣትዩ ክብራብ ብመልክዕ ኤፒሶድ ገይሩ ዳልይዎ እዚኣ ተሰሪሐ ማለት እዩ። ኣብ እዋና ፅቡቕ ተራእያ ካብተን ፅቡቕ ተራእያ ኣብኡ ዝነበሩ ተዋሳእቲ ከዓ ፅቡቕ ዓቕሚ ዝነበሮም ተዋሳእቲ እዮም ፅቡቕ ተራእያ። ዕላል ምስ ስነ ጥበባዊ ዳንኤል ጣዕመ ነዚ ሰማዕኩሞ ዝመስል ነይሩ። ኣብ ዝመፅእ እዋን ካልእ ጋሻ ሒዘልኩም ክመፅእ ክሳብ ሽዑ ሰላም።